ሰላም ክቡራት ተኸታተልቲ ዩቲዩብ ቻኔል ሲነማ ሰምረ ሎሙን ከም ወትሩ ዝተፈላለዩ ስፖርታዊ ሓበሬታታት ሒዝናልኩም ቀሪብና ኣለና ንምክትታልኩም ብክብሪ ንዕድም ሃኒባል ተስፋይ ኣብ ቻይና ብሉፅ ውፅኢት ኣመዝጊቡ ራብዓይ መድረኽ ናይቲ ኣብ ቻይና ዝካየድ ዘሎ ቱር ኦፍ ታይዋን ተኻይዱ እዚ ካብ ሻንክዚ ተበጊሱ ኣብ ታይሃንግ ባንክ ሸዋ ሴኒክ ኤሪያ ዝተወደአ 87.2 ኪሎ ሜትር ርሕቀት ሸፊኑ ጾታ ከካይዱ ዒሉ በዚ መሰረት ካብ ስሎም ዝተኻየደ ውድድር ቀዳማይ ክርስቲያን ራይለናው ካብ ቲም ሳፑራ ሳይክሊንግ ካልኣይ ኒኮዲሞስ ሶለር ካብ ክለብ ባይክ ኤድ ሳልሳይ አንቷን ሌፕሊንጋር ካብ ክለብ ዲሲ ባንክ ፕሮ ሳይክሊን ዕውታት ናይ ዝመዓልቲ ክኾኑ እንከሎም ምስታ ሃዲማ ዝኸደት እሞ ልዕሊ 2 ደቂቕ ፍሊ ኣንፂፋ ጾታ ኣዛዝመት ጉጅለ ዝወዓለ ኤርትራዊ ተቐዳዳማይ ሃኒባል ተስፋይ ድማ 5 ተርታ ብምሓዝ ብሉፅ ውፅኢት ኣመዝጊቦም ሃኒባል በዚ ናይ ሎም ውፅኢት ተሓጊዙ ኣብቲ ንቀጠልያ ማልያ ዝግበር ውድድር ብ4 ነጥቢ መበል 21 ክስራዕ እንከሎ ንናይ ኣንበሳ ዓቕብ ድማ ብ6 ነጥቢ መበል 7 ተርታ ሒዙ ይርከብ ብሓፈሻ ኩሎም ኣብዚ ውድድር ዘለዉ ኤርትራውያን ድማ ምስ ዓባይ ጉጅለ ብምዃን ውድድሮም ዛዚሞም በዚ መሰረት ሃኒባል ተስፋይ 5 ሲራክ ተስፎም መበል 23 ሚካኤል ሃብቶም መበል 29 መክሰብ ድብሳይ መበል 47 ኣውሮም ደብረፅን መበል 60 ብምዃን ውድድሮም ዛዚሞም እዚ ዙር ጽባሕ ካብ ጓንጉለው ተበጊሱ ኣብ ሄዥን 134 ኪሎ ሜትር ብምሽፋን 5 መድረኹ ከሰላስል እዩ ሓለቓ ጋንታ ሰርጂዮ ራሞስን ፕሬዚደንት ሪያል ማድሪድ ፍሎሬንቲኖ ፐረዝን ዘለዎም ዘይምስማዕ ኣብ በይኖም ክፈትሕዎ ይግባእ ክብል ዳኒ ካርባሃል ተዛሪቡ ራሞስ ምስ ፕሬዚደንት ፈጺሙ ክሰማዕ ብዘይምኽኣሉ ሪያል ማድሪድ ብነፃ ክትለቆ እዩ ዝሓትት ዘሎ ኣቐዲሙ እውን ፕሬዚደንት ፐረዝ ንሱን ስድርኡን ብዛዕባ እዚ ጉዳይ ንምዝራብ ገዛ ይመፅኦምን ነይሮም ሕራይ ዝብል መልሲ ግን ኣይሃብኩምን እቲ ምንታይሲ ሓለቓ ጋንታኻ ዝኣክል ብጥርሑ ከተፋንዎ ኣዝዩ ከቢድ እዩ ክብል ተዛሪቡ ነይሩ እዩ ድሕሪ ዝሕፍር ሙፃእ ክሪስቲያኖ ሮናልዶ ራውል ጎንዛለዝን ኢከር ካሲያስን ማድሪድ ንራሞስ ብዘይ ምስናይ ምስ ተፋንዎም ንቦርድ እታ ጋንታ ከቢድ ተቃውሞ ክገጥሞ ከም ዝኽእል ይግለጽ ኣሎ ኣሰልጣኒ ኣስቶን ቪላ ዲን ሲሚዝ ንኣቦኡ ዝበሉ ቃል ከተግብር ምኽኣሉ ተዛሪቡ ዳይሜንሽያ ዝበሃል ብንሓንጎል ዘጥቅዕ ሕማም ምርሳዕ ብምሕማሙ ዝኽርታቱ ዘጥፍእ ወለዲ እዚ ኣሰልጣኒ ኣብ መእለዩ ሕማማት የለ ምህላዊኡ ዲን ሲሚዝ ዝዛረብ ብዓርቢ ክሪኦ ኸይደ ነይረ ነታ ብሓንሳብ ንድግፋ ዝነበርና ኣስቶን ቪላ የሰልጥን ምህላዊ ዝዝክሮ ኣይመስለንን ንክልተ ደቂቕ ዝኸውን እዩ ዓይኑ ከፊቱ ጠሚትኒ ኣነ ድማ ኣብ ቀጻሊ ክሪኤካ ክመፅእ እንከለኹ ኣሰልጣኒ ናይ ፕሪምየር ሊግ ጋንታ ክኸውን ኢለዮ ክብል ንኣስቶን ቪላ መሪሑ ናብ ፕሪምየር ሊግ መሊስዋ ዘሎ ኣሰልጣኒኣ ብዛዕባ መብፅዑ ይገልጽ ኣጥቃዒ ቶተንሃም ሶን ሂን ሚንግ ኣብ ናይ ፍጻመ ፆታ ጎባል ክለባት ኤውሮፓ ተሳቲፉ ምስ ጋንትኡ ዝዕወት ነዚ ክብሪ ዝበፅሐ ናይ ፈለማ ኤስያዊ ከም ዝኸውን ተፈሊጡ ቅድሚ 10 ዓመት ወዲ ሃገሩ ደቡብ ኮርያዊ ጄሱን ፓርክ ምስ ማንቸስተር ዩናይትድ ነዛ ክብር ትፅዋዕ ኢዱ ከምብረላ ክኢሉ እኳ እንተነብርም ኣብቲ ካልእ ክልተ ናይ ዓዲ እንግሊዝ ጋንታታት ዝተረኸባሉ ናይ ፍጻመ ፆታ ግን ክሳተፍ ኣይከኣለን ነይሩ ሶን ኣብዚ ውድድር ዝበዝሐ ሸቶ ዘመዝገበ ኤስያዊ ምዃኑን ይፍለጥ ኤዲን ሃዛርድ ንጽዋዕ ዩሮፒያን ሊግ ተዓዊቱ ካብ ቸልሲ ክወፅእ ከም ዝብህግ ተዛሪቡ ናይ መወዳእታ ፆታ ኢድያ ኣይኮነትን ርግፀኛ ኣይኮንኩን ምስ እትኸውን ድማ ጽዋዕ ኣልዒልካ ምኻድ ዝበለፀ ነገር እዩ ዝበለ ሃዛርድ እቲ ዓወት ንጋንታ ብሓፈሻ ቀጻልነት ኣሰልጣንን ተፃወትኑን ኣገዳሲ ከም ዝኸውን ተዛሪቡ ሃዛርድ ቸልሲ ካብ ንእሽተይ ናብ ሰብኣይ ዝተሰጋገርኩላ ኣቐዲመ ናብ ማንቸስተር ዩናይትድ ሲቲን ቶተንሃምን ናይ ምኻድ ተኽእሎ ነይሩን እዩ ከም ጆኮልን ዲዲር ድሮግባን ዝኣመሰሉ ተፃወቲ ድማ ብቴሌፎን ቸልሲ ተድልየን ንጋንታ ምዃና ሓቢሮምን ነቲ ሓቀኛ ውሳኔ ወሲነ ድማ ብሓንሳብ 7 ዕውታት ዓመታት ሓሊፍና ክብል ናይ ስንብታ ዝመስል ዘረባ ኣመሓላሊፉ መጀመርታ ምስ መፀኹ ፍርህ ነይርኒ ድሮግባ ዝወፃሉ ግዜ ብምንባሩ ምክንያቱ ድሮግባ ምሳኻ እንተልዩ ዋንጫ ከተልዕል ቀሊል ነገር እዩ እንተኾነ ጉዕዞ ምስ ካልኦት ብሉፃት ተፃወት ተቐፂሉ ክብል እውን ንድሮግባ ዘለዎ ኣድናቆቱ ገሊጹ ብሰንበት ኣብ ዝተፈጸመ ውድድር ሴሪኣ ኢጣልያ ፋቢዮ ካጉሬሌራ ብ26 ሸቶታት ብሉፅ ኣመዝጋቢ ናይቲ ውድድር ኮይኖም እዚ ወዲ 36 ዓመት ገዲም ኣጥቃዒ ክለብ ሳምፕዶርያ ብጁቬንቱስ ዘይተኣደነ መጠን ገንዘብ ንዝወፀሉ ክሪስቲያኖ ሮናልዶ
بحموش شرطات بليتو تشلامي ورق جاما مخانو زعبا مراخب بوزهان إيطاليا كخون كيل اللوم أب عامة سبورت كلتشن عصرت حموشن عصرت شدشن بلويس سوارز أبز سعبا كلتا عامتات سبورت دما بليونيل ميسي زتقدم رونالدو لومي نرابعي تخططا ليجزيو نزش اللمات زي كما عدو تقديد زولوم ناي قدم أسلطاني كلب توتنهامن تشيلسن زنبره أندريس بيلاس بواس نكلب مارسيا كعلم كم تسمامعت حبيروم أب كلتشن عصر شوعتن كاب كلب شانغاي اي اس بي اس جي دحر منفناو كساب ليت لومي بزي سراح تصنح بواس عمتاوي شدشن 35 مليون باوند مايا كقبل تسمامع مهلو مرخب بوزهان فرنسا يردام أب كلتشن شعتن عصرتن نكلب أكاديميكا معلم زجمر بواس بزيكا نكلب تشيلسن توتنهامن نبورتون زينيت سينت بيترسبرغن ون أب سفرالي وان علميوم بواس مس زينيت أب زنبر العامتات سبورت كلتشن عصرت 14 شامبيون كلبات روسيا بمعواتن كمون وانجا روسيا بملعلون سموك خلع كيلونيريوم ريال مدريد بلجيماوي ناي كنفيات كعي كلب تشيلسي إيدين هازارد ب 215 مليون باوند نختعدقو تسمامعام زسان بلجيماوي أتقعي كلب مانشستر يونايتد روميلو لوكاكو ناب إنتر ميلان ناي مسجار ليوتن مملا كابز حج زرخو زلو دمو زتحات متأن خخفل دلو علوم ديلو سبورت أولي جنار شولشاير نكلب مانشستر يونايتد داغماي نمحداس بزوطونو مسرت كانتو أيدلين يوم نزبلتم تتصاوتي أبز حتر أوان نختشطم نايجزي مقان هيبوام مانشستر إيفنينغ كلب برشلونة نأسلطانيا إرنيستو بالبيردي كم زي تفانو أفريتام ماركام أسلطاني تشيلسي نبر أنطونيو كونتي نكلب إنتر ميلان نحمشت عامتات نخالي لو معالتي وعلك فرارنيوم توتو ميركاتوم كلب برشلونة نبرازيلو أتقعي نيمار كاب كلب باريس سين جيرمان مملاس كم أكال نايت مسرح نود هاجرو فيليبي كوتينيو ويدما نفرنساوي أتقعي عثمان ديمبلي مس بركت زبالة جنزب كتب حسب أغريبام ريكارد كلب أتلتيكو مدريد تولادي أوراغاين أتقعين كلب باريس سين جيرمان زخونن إديسون كاباني متكاتا برازيلوي أتقعي دياغو كوستان غخونا حاتياتو لام كادينا سر كلب تشيلسي نبوتا إيطاليوي أسلطاني ماوريزيو ساري أكفافليا نزنبرن نكلب دربي زعل زولون إنجليزاوي فرانك لامبار ناي مركبوتنا جنا أحدقتون ديلي ميل بزتفل عليها كلبات بريمير ليجن بوندس ليغان تباهي جزولو بملكع لغا حمس كلب دربي كتصاوت أنهم ويلساوي ناي كنفي أتقعي كلب ليفربول هاري ويلسون بقوامنة ناي مسلف عدل المركب ناب كالوت غانتاتات كمرح وسينوم ديلي ميرور كلب بورنموث نبلجيماوي حلاو لدات كلب ليفربول سايمون مينيولي نمونان دليت علوام زسان كلب أرسنال يعينتا كاب بلجيماوي نايكم في تخلخلاي كلب باريس سين جيرمان توماس مونير جنا آليتن فرانس فوتبول كلب برشلونة نفرنساوي نايت ساقامايكم في تخلخلاي كلب فولكسبرغ جيروم روليسن تقداسنت أحديرات اللوم موندو ديبورتيفوم إنجليزاوي حلقة غانتا أستون فيلا جاك غريليش نمشتا كم زي قرب كلبو أفريتام إكسبرس برئيس كتما أذربيجان باكو تركينو زركب ستاديوم أولمبيك أسات 7 تعزبتي نايم حاز عملهم እዚ ስታዲዮም ብዘይካቲ ኣዘርባይጃን እተካይዶ ፀወታታት ናይ ምድብ ፀወታታት ዩሮ 2020 ከእንግዲዩ ስታዲዮም ኦሎምፒክ 8 ሜትሮ ትሕቲ ፅፍሒ ባሕሪ ይርከብ ኣርሰናልን ቸልሲን ነፍሲ ወከፈን 7,000 ቲኬት ጥራይ እንደገፍተን ብምርካብን ከምኡ ድማ ራሕቂ ከተማ ባኩ ካብ ለንደንን ክብሪ ዋጋታት ማለት ሆቴልን ቲኬት ነፋሪትን ናይታ ኣዘርባይጃናዊት ከተማ መርዘን ሓያለ ደገፍቲ ክልቲአን ክለባት ኮይኑሎም أبزي قطر خلت ودر كلبات أوروبا أنها تبعها الزوا وانشا عودتي كلب 7 مليون باوند قنعتو وهاب بزي كازي بدمر كابز ترخبه التوات ترئي تلفزيونون زنقانتات لعلمة أنجنزب كما غلاين عبكتشن 10 دشن نزي ودر زي زتعودت ما يونايتد بحفشة 4 مليون باوند باللي جاكتو وهاب كيلايام أبزنايلوم صوتا قداي ماوريزيو ساري اتقندي أزارابو قداي كوينو كقرب قمتالوم مغنياتو ساري ناب جوفنتوس كساقر أب ترزبت إحو مهلاو بمرخب بوزهان إيطاليا ينقر بمهلاوم
ናብ ጁቬንቱስ ቅርበት ዘለዎም ወገናት ከም ዝሕብርዎ ሳሪ ዓመታዊ 6 ሚልዮን ዩሮ መሃያ እናተቐበለ ኣብ ቶሪኖ ን3 ዓመታት ክሰርሕ ኣፈናዊ ስምምዕ ከም ዘካየደ ይግለጽ ኣሎ። ብመሰረት ጋዜጣ ዴይሊ ሜይል ብዘይካዚ ኣብ 2020 ናይ ስታንፎርድ ብሪጅ ፃንሖቱ ዘብቅዐ ኤዲን ሃዛርድ እውን እዛ ናይ ሎሚ ግጥም ናይ መወዳእታ ክትከውን ከም እትኽእል ዝሕብሩ ኣይተሰኣኑን። ኣብ ትሕቲ ኣሰልጣኒ ዚዳን ዘመን ጋላክቲኮ ክትመልስ ትመጣጠር ዘላ ሪያል ማድሪድ ንሃዛርድ ኣብ ሕቑፋ ከተእትዎ ካብ እትብህግ ኣዋርሕ ብምዃኑ ብወገን ኣርሰናል ዳኒ ዌልቤክ ኣይክህሉን እዩ። ተኸላኻሊ ሮብ ሆልዲኑን ብተመሳሳሊ ኣሮን ራምሲ፣ ሄክቶር በለሪን ከምኡ ድማ ብመልክዕ ልቓሕ ምስ ኣርሰናል ዝፃወት ዘሎ ዴኒስ ስዋረዝ ነዚ ናይ ሎም ፀወታ ዘይርክቡ ተፃወቲ እዮም። ኣርሜናዊ ኣካፋሊ ሄንሪክ ሚክተርያንን ኣዘርባይጃንን ኣርሜንያን ብዘለዎም ፖለቲካዊ ወጥሪ ናብ ባኮ ክኣቱ ኣይክእልን እዩ። እዚ ሃዋፍ እዚ ኣብ ቦትኡ እንከሎ ኣሰልጣኒ ኣርሰናል ኡናይ ኤምሬ ኣብ ልዳት ክለቡ ንመን ከም ዝመርፅ ሕንቅልተይ ኮይኑሎም ቼክ ዋላስ ሌኖም ግምትኩም ኣብ ኮመንት ክትህቡ ትኽእሉ ኢኹም። መን ትስዕር ኣርሰናል ዶ ወይስ ቸልሲ ናይ ፍጻመ ፀወታ ሎም ምሸት ኣብ ባኩ ርእሲ ከተማ ኣዘርባይጃን? ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ ንምክትታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንተዕናን